ተፃረ ስለ ዝኾነ እቲ እዋን ብዙሕ ሰብ እዩ ተፀሊሉ ዘሎ በዚ ሓድነትና። ብዙሕ ሰብ በዚ ሓድነትና በቃ ሸርኢ ንሸርኢ ኮይኑ ስራሕ የብሎም፣ ህይወት የብሎም፣ ሓሳብ የብሎም። ኤርትራውያን ሎሚ ኢለኩም እየ ኣነ ብጀካ ውሑዳት ናይ ህግደፍ ፀዲፎም ዘለዉ እቲ ሃገር ናቶም ድመስሎም ኩልና ኤርትራውያን ሎሚ ንረዳዳእ ኣለና። ከምዚ ተደዊሉኒ ይፈልጥን ኣነ ከምዚ ተረኺበ ይፈልጥን ኣነ ናይ ህግደፍ ክበሃል ከሎ ሰብ ኮይኑ ይስማዓኒ ኣይነበረን። ሕጂ ግን ኩሉ ተሰይሩ ንሕና ብሓባር ኮይና መንግስታት ከማን ፈጥፈጥ ኣቢልና ኢና ክፈልጡ። ብሓባር ኮይና ፈጥፈጥ ኣቢልና ኢና፣ ስርዓታት ፈጥፈጥ ኣቢልና ኢና። መንግስቲ ኢትዮጵያ 10 ግዜ መልሲ ከም ዝህብ ጌርናዮ ኢና፣ ኣላሽ ኣቢልናዮ ኢና። ሕጂ ረኣይዋ ኣረጋይ ሓጎስ ድዩ ዝፃረፍ ዋላ እዚኣ 45 ዓመት ሰብኣይ ዘይብላ ዊስክን ቮድካን ሰብኣያ ዝሓረመ ህይወት ንዓይ እንታይ ኣብዚኣ ባዕልኹም ትርእይዋ ኢኹም። ኣነ ኣልዒለያ ሰሚዕኹምኒ ትፈልጡን ኢኹም። ሸለል ኣይትበሉ እሞ ኣነ እኮ ክምልሰላ ይኹን ግን ከርእየኩም ኣለኒ። ክትርእይዎ ኣለኩም እቲ ሓቂ። ኣብዛ ገዛይ ኮፍ ኢለ ከለኹ ምስ ዓንደ ብርሃን ርክብ ገይሩ ተባሂሉ ዝፀሓፈቶ ሕጂ ከርእየኩም እየ። መታን ክትፈልጡ ጥራይ ደልየ። ኣነ ነዚኣ ከም ሰብ ቆፂረያ ገለ መለ ኣይኮንኩን። እዛ ስዋይ ከዓ ኣነ ከም ሰብ ኣልዒለያ እውን ዘይፈልጥ ዝለዓል ነገር እውን የብላን። ግን ህዝቢ ክፈልጦ ኣለዎ። ኣረጋይ ሓጎስ መሊሱ ኢልኩም ጥራይ ኢኹም ግን ክትዛረብ ዝግባኣኩም። እዚኣ ኣብ ህይወት እውን ዋላ ሓንቲ ህይወት ዘይብላ ኣብ ቃልሲ እውን ዝኾነ ራእይዋ እምባረ ከንብበልኩም እየ። ለምለም ፀሃየ ቅድሚ 4 ደቂቕ ኢሉ ሓደ ሰብ ይሰይዱለይ። ኣነ ምስኣ ርክብ እውን የብለይን። እዋይ ኣረጋሽ ወደ ገባ ዘይትሓፍር ንዓመታት ዓንደ ጸልማት ክትብል ከም ዘየጽመመትና ሕጂ ዓንደ ብርሃን እዩ መሬት ዘብርሃ ኢላ ንኻልኣይ ግዜ ኢዳ ሂባ ወደ ገባ ኮይና ኢሎማ። ኣመል ምስ መግነዝ ጀነራል ስኽራን ለምለም ወይ ከዓ ለማ ፀሃየ። እዚኣ ካብ ሰብኣይ ምስኣን ናብ ሰብኣይ፣ ካብ ሰብኣይ ምስኣንስ ካብ ሰበይቲ ናብ ሰብኣይ ተቐየረት። ብመስተን ብሽጋራን ሓርኣን ሽንታን ተለዋዊሳ ካብ ባራት ተሰኪሞም ብኣምቡላንስ ንጎን ምሸት ዝሰድዋ ኣብ ሆላንድ ብምርኩስ ትኸይድ ሰበይቲ ከይተንከፍኳ ስለምንታይ ከምዚኣ ኢላ? እንታይ ርእይቶ ኣለኩም ሕጂ? ምምላሰይ ጌጋ ዶ? እዚኣ እስኪ ረኣይዋ፣ እዛ ፅሕፍቲ ባዕልኹም እምበልኩም ኣለኹ ኣነ። እዛ ትርእይዋ ዘለኹም ለምለም ዝብል ካባይ ካብ ቃለይ ሰሚዕኹም ኣይትፈልጡን ኢኹም። ተኸባቢርና ርኢና፣ ተኸባቢርና ሪኣትና። ዓንደ ብርሃን ወልደ ገርጊስ ብለምለምን ብኤልሳ ጭሩምን ሽሙ ከፊኡ ከም ዝነበረ ርኢና። ናብኣቶም ስለ ዝቐረበ ርኢና። ብኣውራጃዊ ርአ ነይሩ። እዚ ወዲ እዚ ኤርትራዊ እዩ። ክቡር ኤርትራዊ ዜጋ እዩ። ብመቃርብቱ መን ምዃንካ ክፈልጠካ ምስ መን ከም ትኸይድ ንገረኒ ብዝብል በዘን ስኽራማትን ወገናውያንን ተኸቢቡ ስለ ዝነበረ ኣሕዋት ዓንደ ብርሃን ዘይሕብሩ ነይርዎ። ሓንጎል ናይ ዓንደ ብርሃን ክንጥቀመሉ ኣለና ምባል ምስ ኩሎም ምሁራት ክሰርሑ ዝኽእሉ ኤርትራ ሃገረይ ዝብሉ ንጠቐመሎም። ሓውና እዩ፣ ዓቕሚ ኣለዎ። እዛ ወሲድዋ ዘለዎ መርገፂ ከዓ ትተባባዕ እያ። ካብ ኩሎም ምሁራት ኤርትራ ኣብዛ እዋን እዚኣ 80 ምሁራት ገሊኦም እውን እቲ ፅሑፍ ከየንበብዎ ከለዉ ፈሪሞም ኣንጻር ኤርትራ። ኤርትራ ሚሳይል ተደብዲባ፣ ብሚሳይል እያ ተደብዲባ፣ ተዓዲማ እያ። ሕጂ እውን ሰራዊት ኤርትራ ከይሓፈሩ እንዳሞቱ ከለውስ ናበይ ኢላ እያ ክትከይድ ከ? በሉ ንዑ፣ ንዑ ኢድኩም ሃቡ ይበሃል ኣሎ። ሕጂ እውን ኣብዚ ደቂቕ እዚ። ኦኬ? ስለዚ ንሕና ብፍላይ ንሰርሕ ስለ ዘለና ሕጂ ብሓባር ንኸይድ ስለ ዘለና፣ ኦኬ? ብሓባር ንኸይድ ስለ ዘለና፣ ብዙሓት እዮም ፅሕፅሑ ዘለዉ። ናይ ህግደፍ ዝብሉ፣ እቲ ህግደፍ ባዕሉ ቃለሶም ኣሎ። እንታይ ይገብሩ ኣለዉ ትሪኦም ኣለኹም። ክንዲዚኣ ትኣክል ንኤርትራ ገይሮም ዘይፈልጡ፣ ነብሶም እውን ክኣልዩ ዘይክእሉ። መን? ንሕና እኮ ደገፍቲ ህግደፍ ስለ ዝኾና ንሕና ኢና ሃገራውያን። ሓንቲ እንታይ ጌርካ ተተባሂሉ ግን መልሲ ዝበሃል የለን። ኣብ ሓድነት ዝፅሕፅሑ፣ ኣብ ሓድነት ዝበኽዩ ብዙሓት ሓይልታት እዮም ዝፍጠሩ ዘለዉ። ምስዚ ናይ ትግራይ ማዕረ ማዕረ ማለት እዩ። ስለዚ ኣነ ብወገን ናተይ ካብዚኣ ንላዕሊ መዛርብተይ ስለ ዘይኮነት ካብዚኣ እኒኦ ይከይድን እየ። ሓደ ዝኸፍኦ ሰብ ግን ክሳብ ክንደይ ተኳተኽቲ ምዃነን በዓል እዚኣተን። ኦኬ፣ በዓል እዚኣተን ክሳብ ክንደይ ነገር ፋሕተርቲ። ደሓር እንታይ ገብራ? ነዚኣ ሕጂ፣ ነዛ ፅሕፍቲ እዚኣ ከምኡ ስለ ዝኾነ እየ ክርእየኩም ደልየ። ምኽንያቱ እቲ ኣነ ዝምልሶ ጥራይ ሰብ ተራእዩ ኣረጋ ሓጎስ ተፃራፊ ክትብል። እዛ ሰበይቲ እዚኣ ትፀርፎ ኣብ ታሪክ ናይ ኤርትራውነት ጓል ኣንስተይቲ ዘይትፀርፎ ፀርፊ ካብዛ ሰበይቲ እዚኣን ምስ ጓል ዓሊ፣ ጓል ዓሊ እውን ዘራይ ናይ ኤልሳ ጭሩም በታ ናይ ሰራየ እየን ዝመፃኒ ነይረን ንዓይ። ሰራየ ንዓይ ኤርትራዊ ስለ ዝኾንኩ ይብፅሓኒ። ኤርትራዊ እየ። ኩሉ እዩ ዝብፅሓኒ ንዓይ። እዘን ሰባት እዚኣተን ግን ንዓመታት ሽመይ ንክብልላ ዘይገበሮ የለን። ይፃረፋ የብላ። ደሓር ነቲ ናተይ ደምሲሰን ርኢኹም ዶ ዝበለና? ርኢኹም ዶ? ተፃራፋይ ኣረጋይ ሓጎስ። ሕጂ ባዕልኹም ክትምስክርዎ ኢለ ክሳብ ክንደይ ሰብ ፃሕፂሑ ከም ዘሎ። ኣነ ዓንደ ብርሃን እዩ ዘብርሃ መሬት ኢለ ድየ? እዛ ስኽራም እዚኣ ኣይኖ ቮድካ ጨሊጣ መፂኣ ከምኡ ዝበለት ዝዕጅበኒ እውን ኣይኮነን። ግን ዘይተባህለ ምጉንዳል እዩ። ኣነን ዓንደ ብርሃን እንቀራረብ ስለ ዝረኣየትና ኣብዚ እዋን ኣሕዋት ተቀራረብ ዝበሃለሉ ዘሎ እዋን ንሳ ክንዝክራ ከዓ መዘከሪ ስለ ዘይብላ ሕጂ እንታይ እያ ትገብር ዘላ? ትተኳትኳ ኣላ። ኣነ እንተመለስኩላ እሞ ኣረጋይ ሓጎስ ካብ ዘሎ ክወፅእ፣ ካብ ዘሎ ወፂኡ ፀርፍና መልሲ ክምልሰለይ እሞ ድሓር መልሲ ምስ መለሰ ኣሃ እቲ ካብቲ ሜን ነገር ወፂኦም ኣብ ካልእ ኣነ ይምልሰላን እየ። ናይ መጨረሻ እያ ትብለኩም ዘለኹ። እዚኣ እንዳረኣየ ሰብ እዛ ፀርፊ እዚኣ ኣረጋይ ሓጎስ መልስ ኢሉ ዝጉህ ግን I don't know ፌር ዘይኮነ ሰብ ጥራይ። ኣነ ግን ካብዚኣ ኣይከይድን እየ። ብዙሓት ሰባት ግን ከም ፃሕፅሑ ንሕና ከም ኣሕዋት ተሓቋቂፍና ምኻድና። ዓንደ ብርሃን እውን ፅቡቕ ኣሎ ሕጂ። ኣጆኹ ዓንደ ብርሃን፣ ዓቕምኻ ህዝቢ ክጥቀመሉ ኣለዎ። ኣፀባፀብ ኣይክህልወናን እዩ። ብከባቢኻ ዝነብሩ ሰባት ኢኻ ተፀሊኻ፣ ዘይሕብርኻን ዘይክብርኻን ተዋሂቡካ ነይሩ። ያ ያ ሓድሽ ቤት የስ ፅቡቅ ኣለኻ። ንሱ እንዲ ዘይርድኦም ዘሎ እቲ ቀንዲ እኮ ንሱ እዩ። በቃ ሰብ እፅረፍካ ንስኻ ግን ስቕ በል ትብል ነገር ነይራ። ገሊኦም እኳ ሓደ ተረዲእዎም እዩ። ኣረጋይ ሓጎስ ክፅረፍ ከሎ ስቕ ኢልና ንርእዮ፣ እንተመሊሱ ተፃሪፉ ንብል። ብዝኾነ ሕጂ ናብ ሓንቲ ናይ ጅን ፋብሪካታት ክትገላብጥ ትውዕል ክዛረብ ደልየ ኮንኩን። ኣብ ሓሰብ ናይ ሃገራዊ ጉዳይ ኢና ንዛረብ ዘለና ሕጂ። ንሕና ንቀራረብ ኣለና። ተፈላሊና ዝነበርና ንቀራረብ ኣለና። ዓንደ ብርሃን ተነፂሉ ነይሩ። ኣነ ንዓንደ ብርሃን ብፅቡቅ ዘልዕሎ ሰብ ርእየ ይፈልጥን እየ። ዓንደ ብርሃን ሕማቕ ስለ ተዛረበ ግን ኣይኮነን። ኣነ ሰርፕራይዝ ዝኾንኩ ነገር ኣለኒ ምስ ኣዕለልክዎ። እዚ ኩሉ ዝብሎ ዘሎ ባዕላቶም ዘላግብሎ እዮም። ኣነ ናይ ገዛእ ርእሰይ ራእይ ዘለኒ ሰብ ብናይ ገዛእ ርእሰይ መንገዲ ዝኸይድ ብዝኾነ ሰብ ከም ዘይፅሎ ኢሉ ክዛረበካ ከሎ ናይ በዓል እዚአን ጎድፋት እዚኣተን ኢድ ኣይነበሮን፣ ግን ተተንኪፍዎ እዩ፣ ክብረቱ ተተንኪፉ እዩ። ብሓቂ ነዊሕ እዋን ብዙሕ ክገብሩ ዝግብኦም ማለት እዩ። እዋ ኣይምልሰላን እየ ሜላት እዚኣ ክነግረኩም ኢለ ጥራይ ክትርእይዋ። ሰብ ብኾፉ ከሎ ሳብ ካልእ ዝገብር ኣሎ። ሰብ ጉዳይ ናይ ኢትዮጵያ ዘለዉ ኣሕዋትና ንሻቐል ኮፍ ኢልና ኢና ንሓድር ዘለና። ነቲ ክንረክብ ነቲ ክንረክብ ናይ ሱዳን ዘላ ፋሚሊ ዝረኸበቶ ጉድ እውን ብዝተፈላለየ መልክዕ ኢድ ኣትይዎ እዛ ፋሚሊ እዚኣ ፍትሒ ትረኽበሉ በቲ እውን ንፅዕር ኣለና። ኣብዚ ጥራይ ኣይኮና ንልፍልፍ። ጨጨሊጥካ ንዝሰርሕ ዘሎ ምክፋእ ግን ንዓመታት ከምኡ እዩ ፀኒሑ። ኣረጋይ ሓጎስ ተገዲዱ እዩ ዝፃረፍ ድምልስ ነይሩ ደኣ እምበር ብዝኾነ ይኹን መንገዲ ኣነ ምስዚኣ ደዛረብ እውን የብላን፣ ሓሳብ እውን የብላን፣ ዝኾነ ነገር የብላን፣ መዛረቢ የብላን። እታ ብኣውራጃ ብገለ ትቐርባ ዝነበረት ነበረት እውን ኦኬ ንሳ እውን ኢዳ ሂባ ናብ ትግራይ ትግራዊ እሞ ትብል ኣላ ተጠዋውያ ኣላ ምስኣቶም። ስለዚ ኣብዚ ተፋሊጥና ኣለና፣ ኣብዚ ተረዳዲእና ኣለና ኤርትራውያን። ካብ ሕጂ ንንየው ክትፈልጥዎ ኢለ ጥራይ። እወ እወ ጽዮን ምሳይ ኣለኹም ጥራሕ ድዩ? ኣጸቢቐ ፈለጥ ኣሕዋተይ ሰራየ፣ ኣነ ሰራየ ገለ ገለ ከለጉዛይ ሓማሴን ዝብል ኣይኮንኩን። ናብ ኩልኹም ኩርዓት ኣለኒ፣ ናብ ኩልኹም ክብሪ ኣለኒ። እዛ ክብሪ እዚኣ ከኣ እያ ሰብ ጋገ ከሎ ዓዲ ኮንኩን ዝረኣኒ። ዓንደ ብርሃን ወልደ ገርግስ ብጣዕሚ ዝምስገን ስራሕ ከም ዝሰርሕ ዓለም ምሉእ ርእይዎ እዩ። ኩሉ ሰብ ገሪምዎ እዩ። ሓያል መርገጺ ከምቶም ብዝሒ ሰብ እንዳረኣዩ ግልጽ ምልጽ ኣይበለን። ኣብታ እምነቱ ኣነ ነዚ ስርዓት እቃወም እየ፣ ብነጥቢ እየ ዝቃወሞ። ኣብ ሃገራውነተይ ግን ኣብዚ ዘሎ ኩነታት እንዳረኣኹ ትግራይ ወሊዓቶ ኩናት እዚ ኩሉ ሽግር እንዳረኣኹ ምስ ሰራዊተይን ምስ ህዝበይን እየ ዝበለ ጅግና እዩ። ኣነ ጅግና እየ ዝብሎ ከምዚ ዓይነት ሰብ። ምክንያቱ ከምቲ ንሳተን ዝብልኦ ሕጂ ቀደም ከም ዝብሎ ነይሩ ዶ ትፀርፊ እንታይ ኣምፅኦ? እዚኣ ሰብ እዚኣ ተፀሪፋስ ዋላ ንስኹም ተፀሪፍኩምላ መሊስኩምላስ ተፀሪፋ ዲኹም ክትበሃል ጓል ኣንስተይቲ እዚአን ናይ ደቂ ኣንስትዮ ዝኾነ ምልክት የብለንን። ምክንያቱ 45 ዓመት እንድሕር ሰብኣይ ዘይብልካ ናብ ሰብኣይ ተቐይርካ ኣለኻ። ድምፃ ሰብኣይ እዩ፣ ጠባያታ ሰብኣይ እዩ። ሕጂ እንታይ እያ ትገብር ግን ንሰብ ኣብቲ ናታ ደረጃ ክተውድቃ ትደሊ። ስለዚ ንሕና ግን እታ ከልቢ ነብሕ እቲ ጉዕዞ።